ሕራይ ክቡራት ተዓዘብትና፣ መደባትና ጌና ቀጻሊ እዩ። ዝቕጽል ትሕዝቶና ዘተ ስፖርት እዩ ክኸውን። ካብ 23 ሓምለ ክሳብ 8 ነሓሰ ኣብ ኦሎምፒክ ቶክዮ ትሳተፍ ሃገራዊት ጋንታ ኤርትራ ኣብዞም ዝስዕቡ መዓልትታት ክትብገስ እያ። ጋዜጠኛ ስፖርት ሚካኤል ሓድጉ ንስፖርተኛታትን ኣሰልጠንትን ናይታ ሃገራዊት ጋንታ ቃለ መሕትት ገይሩሎም ኣሎ። ናብ ሙሉእ ትሕዝቶ እቲ መደብ ከነስግረኩም። እቲ ዝሃብካኒ ዕድል የቐንየለይ። እወ፣ ከም ዝፍለጥ ነዚ መደባት ካብ ንጅምር ዳርጋ በቢ ክፋሉ እዩ ተጀሚሩ። ንሚኒማ ምምጻእ እውን ተጀሚሩ ነይሩ ቅድሚ 3 ወርሒ ካብ ሚያዝያ ኣትሒዙ ማለት እዩ። እቶም ሚኒማ ዘምጽኡኻ ከም ዘለዎም ናብዚ ሃገራዊት ጋንታ ናይ ቶክዮ ኦሎምፒክ ተጠርኒፎም፣ ከከም ኣመጻጽኣ ናይቶም ኣትሌታት፣ እቲ ትሬኒንግ ካብ ንጅምር ድሮ ልዕሊ ወርሒ ገርና ኣለና ማለት እዩ። እቲኦም ደንጉዮም ዝመጹ ክሳብ ናብ ሳልሳይ ሰሙን እዮም ዝኸዱ ዘለዉ ማለት እዩ። ብሓፈሻ እቲ ትሬኒንግ እውን ክትሪኦ ከለኻ ምስቲ ዝጽበየና ዘሎ ውድድራት ናይ ኦሎምፒክ ምስቲ ዓበይቲ ተወዳደርቲን ሓያላት ተወዳደርትን ብሽም እቲ ኦሎምፒክ ጥራሕ እውን ዓብዪ ውድድርን ከቢድ እውን ስለ ዝኾነ፣ እዚ ኩሉ ኣብ ግምት ኣትዩ ይስርሓሉ ኣሎ። ስጋብ ሕጂ ኣትሌታትና ጽቡቕ መደባት ናይ ስልጠና ይሰርሑን ይሽፍኑን ኣለዉ ማለት እዩ። ወል፣ ኣብ ክሳብ ሕጂ እቲ ሃገርና ተሳትፎ ዝነበረ ውድድራት ዝበዝሐ ግዜ ኣብ 5,000፣ 10,000 እውን ኣሎ። ዝያዳ ውጽኢት ንጽበዮ ወይ እውን ውጽኢታት ንርእየሉ ዝነበርና ኣብ 10,000 ናይ ዘረሰናይ ድሕሪ ናይ ማራቶን ግርማይ ራብዓይ ዝወጻሉ እዩ። ሕጂ ግን ኣብ ደቂ ኣንስትዮ ዝረኣናዮ ፍሉይ ነገራት ኣሎ። ሓደ ኣብ ብዝሒ እውን ኣርባዕተ ደቂ ኣንስትዮ እየን ኣብዚ ኦሎምፒክ ሚኒማ ኣምጺአን ዘለዋ። ክልተ ኣብ ማራቶን፣ ሓንቲ ኣብ 5,000፣ ሓንቲ እውን ኣብ 10,000 ማለት እዩ። ሰዓታተን እውን ክትሪኦ ከለኻ ምስቲ ናይ ዓለም ለኻዊ ደረጃታት ወይ መስፈርቲ ወይ ስታንዳርድ ንብሎ ኣብ ጽቡቕ ደረጃ እየን ዘለዋ። ክትሪኦ ከለኻ ኣብቲ ቶፕ ሊስት ናይ ዓለም፣ ናይ ዓለም ለኻዊ ኣትሌቲክስ ዘቐመጦ ደረጃታት፣ እታ ናይ 5,000 ተወዳዳሪት ራሄል ዳንኤል ኣብ መበል 28 እያ ዘላ። ዶልሺ ኣብ 10,000 ኣብ መበል 37 ደረጃ ትርከብ ሰዓት እዚ ማለት እዩ። ስለዚ እዚታት እውን እቲ ማዕረ ክንደይ ኣብቲ ናይ ዓለም ደረጃ ተቐልቂለን ከም ዘለዋ እተን ደቂ ኣንስትዮ ይሕብር እዩ። ወላ ኣብቲ ብቕዓተን ቁመነአን ክትመጽእ ከለኻ እውን ደሓን እዩ፣ ጽቡቕ ተቐራረበ ውጽኢት ማለት ኣብቲኦም ዝሓሹ ኣትሌታት ዝኣትዉ ደረጃታት ናይ ኦሎምፒክ ናይ ምእታው ተኽእሎ ኣለዎም ይብል። መዳልያ እኮ ተዘይበልና ግን ተዋሕደ ኣብቲ ቶፕ 10፣ ቶፕ 15 ዝሓየሉ ኣትሌታት ናይ ዓለምና ዝኣትውዎ ደረጃታት ክኣትዉ ተስፋ ንገብር። እወ፣ እዚ ወኒኖሞ ዘሎ ብቕዓት ሓደ ዓለም ለኻዊ ኮቪድ 19 ኣጋጢሙ ዘሎ፣ ነዚ በዲሆም ሚኒማ ኣምጺኦም ኣብ ጽቡቕ ቁመና ምህላዎም በዚ ኣጋጣሚ ካልእ ፍሉይ ከግብሩ ዝብሉ ንሕና ኣብ ማራቶን፣ ምናልባት ቅድሚ ሕጂ ብዘርእሰናይ ኣብ 10,000 ኣብ ኦሎምፒክ ክዕወት ነይሩ። ኣብ ወርልድ ሻምፒዮን ከዓ ብግርማይ ገብረስላሴ ኣብ 2015 ኣብ ቤንጂን ተዓዊትና ነርና። ከምኡ ኣብ ሪዮ ከዓ ራብዓይ ወፂኡ ነይሩ። ሕጂ ከዓ እዚኦም ማራቶን ዘለዉ ቁመናኦም ኣብ ጽቡቕ ቁመና ከም ዘለዉ በዚ ኣጋጣሚ ክሕብር እፈቱ። ከምኡ ኣብ ደቂ ተባዕትዮ ኣብ 10,000 ኣሮን ክፍለ፣ ኣብ ቺፕልቸዝ የማነ ኣስጎዶም፣ የማነ ሃይለ ስላሴ፣ ኣብ 10,000 ኣብ ደቂ ኣንስትዮ ዶልሺ ተስፉ፣ ኣብ 5,000 ከዓ ራሄል ዳንኤል፣ ኣብ ማራቶን ከዓ ናዝሬት ወልዱ፣ ኮኾብ ተስፋጋብር። ንመጀመርያ ግዜ ኤርትራ ኣብ ማራቶን ክልተ ደቂ ኣንስትዮ፣ ኣብ 10,000ን ኣብ 5,000ን ከዓ ንመጀመርያ ከዓ ነሳትፋ ኣለና። እዚ ግን ንክልቲኤን ክተድንቐን ከይሓለፍኩ፣ ንደልሹ ተስፉ ንመጀመርያ ናይ 21 ጓያይት እያ፣ ናይ 5000 ጓያይት እያ ነይራ። ኣብ 10,000 ኣብቲ ዝነበርናሉ ትሬኒንግ ዋን ገልጸላ ዝነበርኩ፣ ኣብ 10,000 ሚኒማ ከተምጽእ ብምሉእ ተኣማንነት ነይርና። ከምኡ ኣብ ተግባር ኣውዒላቶ። ራሄል ንመጀመርያ 5000 ንሳ እውን እቲ ዝበለጸ ሰዓት ኣምጺኣ። ኮኾብ ድሕሪ ሰለስተ ማራቶና መበል ሳልሳያ ሚኒማ ኣምጺኣ። ከምኡ ሓርበኛዊት ናዝሬት ወልዱ ከኣ ነዚ ኩሉ ኣብ መጨረሻ ከኣ ማራቶን ሚኒማ ኣምጺኣ። ኣርባዕተ ደቂ ኣንስትዮ ተሳቲፍና። ኣብ ደቂ ተባዕትዮ 10,000 ኣሮን ኣሎ፣ ኣብ ቺፕቸዝ ከኣ የማነ ሃይለስላሴ ኣሎ። እቲኦም ኣርባዕተ ከኣ ምስ ተጠባባቂ ኣርባዕተ ከኣ ናይ ማራቶን ኣለዉ። ማዳልያ ሒዝና ክንመጽእ በዓል ሙሉእ ተስፋ እየ። ነዚ ኦሎምፒክ ን4 ወርሒ ዝኣክል፣ ን4 ወርሒ ዝኣክል ተዳሊናሉ። ስቲል ከኣ ኣብ ቅድሚ 2 ወርሒ ዝኸውን ኣብ ሚላኖ ከይደ ከኣ ንኦሎምፒክ ዝእትወኒ ሚኒማ ኣምጺአ። ኣምጺአ ከኣ ኣብ ኦሎምፒክ ንክሳተፍ ከኣ እዚ ዕድል እዚ ረኺበዮ ማለት እዩ። ነዚ ዕድል ዝሃበኒ ደረጃ ንምብጻሐይ ብጣዕሚ ሓጎሰይ ወሰን የብሉን። ነዚ ከም ሕልመይ በቃ ረኺበዮ። ሕልመይ ናይ ኦሎምፒክ ስ እዩ ነይሩ። ካብ 2016 ኣትሒዘ ንኦሎምፒክ ከም ዝኣቱ ናይ ሕልመይ ክሳይ ገይሩ እዩ። ናይ ኦሎምፒክ ከኣ ኦሎምፒክ ምዃኑ ስለ ዘይተርፎ፣ ጽቡቕ ትሬን ክሰርሕ ኣለካ፣ እኹል ትሬን ንዑ ክትዳለው ኣለካ ማለት እዩ። ሓፈሻዊ ናይ ኦሎምፒክ ትሬኒን ስጋዕ ሕጂ ዝኾነ ነገር ዘጋጠመኒ ነገር የለን ማለት እዩ። እቲ ሰዓት ደምጻኽዎ ከኣ ኣብ 2019 እየ ኣነ ሰዓት ኣምጺአ ናይ ኦሎምፒክ ሓሊፈ ማለት እዩ፣ ኣብ ኣውስትራልያ ሚኒማ ኣማሊአ ማለት እዩ። ካልኣይ ግዜ ከኣ ሕጂ ኣብዚ ወርሒ 5 ተወዳዲረ ነይረ፣ ወርሒ 6 ዕለት 11 ተወዳዲረ ነይረ ማለት እዩ፣ ኣብ ሚላን ማለት እዩ። ምስ ኮኾብ ብሓንሳብና ተወዳዲርና፣ ኣብኡ ከኣ ካልኣይ ግዜ እቲ ናተይ ፐርሰናል ቤስት ሰዓት ኣማሓይሸ ማለት እዩ፣ ካብቲ ዝሓለፈ ማለት እዩ። እቲ ምድላዋት፣ ኩሉ ምድላዋት ጌርና ኣለና። ኩሉ ነገር ጽቡቕ ኣሎ ማለት እዩ። ንኦሎምፒክ ሰዓት ኣምጺአ ኣብዚ ሃገራዊት ጋንታ ተዓጽየ እንድየ ዘለኹ። ምድላዋትና ኣብ ጽቡቕ እዩ ዘሎ። ንመጀመርታ ግዜ ኦሎምፒክ ምስታፈይ ንዓይ ዓቢ ነገር እዩ። ምኽንያቱ ንኦሎምፒክ ኢልካ ንኹሉ ትዳሎ። ኦኬ፣ ንመጀመርታ ግዜ ኣብ ሃገራዊት ጋንታ ተጠሪፍና 2 ወርሒ ሰሪሕና ኢና ተዳሊናሉ። ካብኡ ኣብ ሂንግሎ ኣምስተርዳም ማለት እዩ፣ ኣብኡ እየ ሰዓት ኣምጺአ ናይ 10,000 31:12 ኣምጺአ ሰዓት ማለት እዩ። ሽዑ ተሰማዓኒ ናይ ብሓቂ ሓጎሰይ መግለጺ የብሉን። ምኽንያቱ ንኦሎምፒክ ኣምጺኻ ክትበሃል ከለኻ ዓቢ ነገር ስለ ዝኾነ። ንዓይ ጥራሕ ዘይኮነ ካብ ሃገራዊት ጋንታ ኤርትራ ኸኣ ንሓሙሽተ ተቐዳደምቲ ደቂ ኣንስትዮ ንኸይድ ስለ ዘለና፣ እቲ ብዝሒ ዋላ እቲ ናይ መጀመርታ እዋን ቀደም ሓንቲ ጓል ኣንስተይቲ ጥራይ እያ ትኸይድ ነይራ ነብያት። ሎሚ ግን ኣርባዕተ ጎየይቲ ሓንቲ ተቐዳዳሚት ብርክት ኢልና ስለ ዝኾንና፣ እዚ እውን ጽቡቕ ሞራል ገይርለይ ኣሎ ንዓይ። ከም ሞሳና ክገልጾ ከለኹ ምድላዋተይ፣ ዓቕመይ ተዳልየ ኣለኹ። ነዚ ጸወታ ክብድሆ ኢለ ይሓስብ ኣለኹ። ማለት ተሪር እዩ፣ ከም ክንግምቶ ማለት ትርር ዝበለ እቲ ጸወታ፣ ከም ኖርማል ዝረአ፣ ከም ናይ በዓል ነቲ ሰብ ከኣ ክበርሃሉ መታን፣ ከም ናይ በዓል ሻምፒዮን ኣፍሪቃ ገለ ኣይኮነን። ጸቕጢ ኣለዎ፣ ከምኡ እውን ትርር ዝበለ እዩ፣ ዋጋ ኣለዎ ናይ ኦሎምፒክ። ስለዚ ኣነ ብዓቕመይ ተዳልየ ኣለኹ። ቀንዲ ዘድልየካ ኮንፊደንስ እዩ። ኮንፊደንስ ከኣ ሙሉእ እዩ ዘሎ። ሕራይ፣ ሕራይ። እሞ ንህዝቢ ኤርትራ በዛ ኣጋጣሚ እዚኣ ዕድል ክንህበኪ ኢና፣ እንታይ ኣለኪ መልእኽቲ ተመሓላልፍዮ? ንህዝቢ ኤርትራ በቃ ከምዚ ናይ ሎሚ ኣይትረኣየን። ብፍላይ ከኣ ብናይ ደቂ ኣንስትዮ፣ ኣነ ናይ ደቂ ኣንስትዮ ጥራይ ጸቒጠ ክዛረብ ዝደሊ፣ ብርክት ዝበልና ደቂ ኣንስትዮ ንኸይድ ኣለና። ኣብ ዝመጽእ 4 ዓመት እውን ካባና ዝዕብልል ቁጽሪ ንኽኸይድ ዝያዳ ኩሉ ወላዲ ኣብዚ ናይ ስፖርት ዓውዲ ክሳተፍ ኣለዎ፣ ደቁ ከሳትፍ ኣለዎ። ብኡ መንጽር ከኣ እቲ ደገፍ ክብል እዩ ማለት እዩ። ነዛ ናይ ኦሎምፒክ ዝያዳ ግን ኣብ ጎንና ኮይኑ በቃ ደው ክብል ቲፎዞ ክኾነልና ማለት እዩ። ቀንዲ ደስ ዘብለኒ ናይዚ ተኣሽሙ ኸዓ ናይ መጀመርታ ጸላም ኣፍሪቃዊት ኮይነ ናብዚ ውድድር ኣቱ ስለ ዘለኹ ክሳብ ሕጂ ብደረጃ ሃገረይ ጥራሕ ደይኮነ ብደረጃ ኣፍሪቃ እውን ብዙሕ ደገፍ ረኺበ ኣለኹ። ኣምላኽ ሓግዘኒ። እቲ ምድላዋት ካብ ነዊሕ ኣትሒዙ ዝነበረ እዩ። ምኽንያቱ ኣብ ሲዝን ምስ ጋንታይ ኣብ ዝነበረ ውድድራት ኣብ ጂሮ ካልእን እንዳተሳተፍኩ እየ መፅየ። ካብ ሕጂ ዝሓለፋ ካብ ምዕፆ ማለት እዩ፣ ብዝያዳ ንዑ ድኸውን ነቲ ውድድር ድኸውን ዓይነት ትሬን ክገብር ቀንየ። ብናይ ጋንታይ ዝወሃበኒ ምስ ናይ ናሽናል ቲም ኮች ሳምሶም ሰሎሞን ብምውሃድ ማለት እዩ። እዚ ይመስል ማለት ዳርጋ ኩሉ ስፖርታዊ ድሓልሞ ሕልሚ እዩ ኦሎምፒካዊ ንምዃን። ስለዚ ናይ ገድን ካብ ነዊሕ ኣትሒዘ ድሰርሓሉ ስቲል ክረኽቦ መዓልታት ተሪፉኒ ዘሎ ዓይነት ውድድር እዩ። ያ፣ ከም ተቐዳዳማይ ምስ ህዝቢ ኤርትራ ዳርጋ ኩሉ ግዜ ኣብ ጎንና እዩ። ብፍላይ ኣብ ደገ ንገብሮ ውድድራት ነዊሕ ኪሎ ሜተር ተጓዒዞም እዮም ዝመፁ ንዓና ክድግፉ። ስለዚ ከምቲ ልሙድ እዩ፣ ዋላ ሓንቲ ፍሉይ ነገር የብሉን። ከምቲ ናይ ቀድም ትገብርዎ ዝነበሩ ደገፎም ኣይፈለየና ማለት እዩ። ኦሎምፒክ ከምዚ ኩልና ንፈልጦ እዩ፣ እቲ ዝለዓለ ጥርዚ ናይ ስፖርት እዩ። ስለዚ ካብ እቲ ኣብ ህይወተይ ክስሕቶ ዘይደሊ ወይ ሓደ ኣትለት ክበፅሖ ዘለዎ ኣብ ታሽሙ እዩ፣ ኣብ ህይወትካ ክትከስሮ ዘይብልካ እዩ። ስለዚ ከምኡ ምብቃዐይ ከዓ ብጣዕሚ ምሻሉ ሓጎሰይ ክገልፆ ኣይክእልን፣ ወይ ነቲ ክብሪ እቲ ክላበሶ ከለኹ ኣብ ህይወተይ ሓደ ነገር መቃይሮ እዩ ማለት እዩ፣ ወይ ሓደ ሂስትሪ ገዲፈ ይፅሕፍ ኣለኹ ማለት እዩ። ስለዚ ብጣዕሚ ብጣዕሚ ክትገልፆ ዘይትኽእል ሓጎስ እዩ። ያ፣ እቲ ውድድር ዋን ደይ ሬስ ከም ምዃኑ መጠን ናይ 234 ውድድር ኣለና። ስጋብ 4600 ዓቐብታት ክላይሚንግ ኣለዎ። ስለዚ ንዑ ድኸውን ከዓ ፅቡቕ ምድላዋት ኣሎ። ኢቨን ነቲ ዌዘር ኣብ ግምት ኣእቲና ምስ ኣሰልጣኒ ሳምሶም ተደጋጋሚ ንጋሕ ቴላይ በዚ ናይ ፊሸይ ድኾን ንዑ ድኾን ፅቡቕ ፕሪፓሬሽን ኣለዎ። ስለዚ ያ፣ ኣምላኽ ይሓግዝ ንዑ ፅቡቕ ሪዛልት ከምፅእ። ኣነ ጎይትኦም ክፍለ ዓንደብርሃን ይበሃል። ኣብ ዝጎየሉ ርሕቀት ከዓኒ ኣብ ማራቶን እዩ። ድምፃኮ ሚኒማ ከዓኒ ወርሒ 4 ዕለት 18 ኣብ ኔዘርላንድ። እዋ፣ ሕጂ ንሕና ዕረፍቲ እኳ ኣይገበርናን ኣለና። ድሕሪ ውድድር ሚኒማ ምስ ኣምፃእኹ ድሕሪ ክልተ ሰሙን ኣብ ኢትዮጵያ እየ ነይረ። ቅድሚ ክልተ ሰሙን እየ ሕጂ መፅየ። ድሕሪ ውድድር ሓደ ክልተ ሰሙን ምስ ኣዕረፍኩ ኣብ ከለኹ ቀፂለ ክሳብ ሕጂ ኣብ ምድላዋት ኣለኹ። እቲ ምድላዋት ከዓኒ በዚ ንገብሮ ዘለና ፅቡቕ። እዋ፣ ህዝቢ እኳ ሕጂ ካባና ብዙሕ እንድዩ ዝፅበ። ንዓ ከዓኒ በቲ ትሬኒንግ ሰሪሕናዮ ዘለና ንሃገርና ክንሕጉስ ከዓኒ ሙሉእ ተስፋ ይገብር ማለት እዩ። ድሕሪ ውድድር ምስ ገበርና ከዓ የራኽበና። ብሓፈሽኡ ካብ ሕጂ ኣቐዲምና ንውድኦ እዚ እቲ ኩሉ ትገብሮ ድሕሪ ውድድር ተኾነ እዩ ፅቡቕ። ኣቐዲምካ እንድሕር ተዛሪብካ እዚ ምስቲ ትገብሮ ውድድር እውን ዘይዛመድ ክኸውን ስለ ዝኽእል እቲ ዓወት ምስ ኣምፃእናዮ ብድሕሪኡ ተተዛረብናሉ ዝሓሸ ኮይኑ ይስምዓኒ። ዝወዳደረሉ ርሕቀት ከዓኒ ኣብ 3000 መሰናኽል ማለት እዩ። ሕጂ ከዓ ንሃገረይ ወኪለ ኣብ ሪዮ ንኻልኣይ ግዜ ብ3000 መሰናኽል ክሳተፍ እየ ማለት እዩ። ሚኒማ መጀመርያ ኣብዚ ናይ ሃገራዊ ፌደሬሽን ምስ ኦሎምፒክ ምትሕብባር ኣብዚ ፅቡቕ ናይ ውድድራት ግዜ ገይሮምልና ነይሮም። ኣብኡ ብዘምፃእናዮ ናይ ሰዓት ግዜ ድማ ንክልተ ወርሒ ዝኣክል ተጠርኒፍና ፅዑቕ ልምምድ ጌርና። ንመጀመርያ ኣብ ቤልጅም ከይደ ነይረ። ኣብ ቤልጅም ብኣዝዩ ፀቢብ ግዜ ማለት እዩ፣ ብ21.87 ማይክሮ ሰከንድ ማለት እዩ፣ ብ11 ማይክሮ ሰከንድ እየን ተሪፈና ነይረን ንክትሓልፍ እታ ሚኒማ ማለት እዩ። ድሕሪኡ ኣብ ሰሙኑ ግን ኣብ ስፓኛ ከይደ ብ8:18 ሃሪመ ዝሓሸ ግዜ ኣምፂአ። ኣብ ሰሙኑ ከዓ ኣብ ጥልያን ከይደ ብ8:16 ፅቡቅ ግዜ ኣመዝጊበ ማለት እዩ። እሞ ምድላው ከመይ ይመስል? ምድላው ፅቡቅ እዩ ዘሎ ማለት ልዕሊ ሰለስተ ወርሒ ኣርባዕተ ወርሒ ምስ ሃገራዊት ጋንታ ብምጥርናፍ ጥራይ ጌርና ኣለና። ቅድሚኡ ከዓ ውልቃዊ ናትና ፃዕርታት ኣካይድና ኢና። ስጋብ ሕጂስ ንቶክዮ ዝጠመተ ኢና፣ ልዑል ምድላዋት ኢና ጌርና ዘለና ማለት እዩ። ኣብዚ ኤርትራ ማለት ብኩሉ ናቶም ደገፍ ናቶም ምትብባዕ ኢና ስጋብ ሕጂ ንኸይድ ዘለና። ኣብ ዝሓሸ ሓገዛት ኣለና። ስጋብ ሕጂ እውን እቲ ናቶም ሓገዛት ክፍለየና ኣይንፅበይና ማለት ንዖም ክንሕጉዝ ከዓ ኢና ብዝከኣለና ክንፅዕር ኢና ማለት እዩ። ክብሪ ሃገርን ምስሊ ሃገርን ክነንፀባርቕ ብዓቕምና ፈቲና ማለት እዩ። ያ ደገፍ ናይ ህዝቢ ኤርትራ ከዓ ከይፍለየና ይምሕጸን ማለት እዩ። ኦኬ፣ ነዚ ሚኒማ ኦሎምፒክ ንምምጻእ ኣብ ቫሌንሽያ 2020 ወርሒ 16 ኣምጺኤዮ። ሓያላት ዝኾኑ ተወዳደርቲ ነይሮም። ምስኦም ዝነበረኒ ብቕዓት ክምዝምዘሉ ዝኸኣልኩ ማለት ፈጣን ሰዓት ዝነበረ 2:05:53 ማይክሮ ሰከንድ ሃሪመ ኦሎምፒክ ሚኒማ ከምጽእ ክኢለ ማለት እዩ። እሞ እስከ ከመይ ኣሎ ምድላውካ? ምድላው ጽቡቕ ኣሎ። ዳርጋ ሽዱሽተ ወርሒ፣ ሸውዓተ ወርሒ ይኸውን ኣብ ኢትዮጵያ እየ ክዳሎ ጸኒሐ። ሕጂ እዚ ኦሎምፒክ ናሽናል ቲም ምስ ተጸዋዕኩ፣ እዚ ድሕሪ ሰሙን ዳርጋ እየ ኣትየ ኣብዚ ሃገራዊት ጋንታ። ብሓፈሻ ምድላዋት ብጣዕሚ ጽቡቕ ኣሎ። እዚ ሚኒማ እዚ ኣብ ሽወደን ስቶክሆልም ኣብ ዲያመንድ ሊግ ማለት እዩ፣ ኣብኡ ኣምጺኤዮ። ምድላዋይ ከኣ ናይ ከባቢ ወርሒ ማለት እዩ። ቅድሚ ወርሒ ኣብ ኬንያ ኮይነ የዳሎ ነይረ። ሕጂ ከኣ ምስ ቲም ማለት ናይ ሃገራዊት ጋንታ ኤርትራ ኮይነ ጽቡቕ ምድላዋት እገብር ኣለኹ። ኣምላኽ ሓግዘና፣ ጽቡቕ ውጽኢት ከነምጽእ ማለት እዩ። ሚኒማ ዘምጻእኩሉ ኣብ ጥልያን ዘንጎሎ ብዕለት 11 ወርሒ 4 ሚኒማ ኣምጺኤ፣ ማራቶን ማለት እዩ። እሞ እስኪ ከመይ ኣሎ ምድላዋትካ? ምድላው ዳርጋ ዝበዝሐ ግዜ ኣብ ኢትዮጵያ ኣዲስ ኣበባ ኢና ተዳሊና። ዳርጋ ናይ ሓንቲ ወርሒ ኢና ኣብዚኣ ንዳሎ ዘለና። ዝኾነ ክልተ ሰሙን ሰለስተ ሰሙን ተሪፋትና ዘላ። ዝበዝሐ ግዜ ኣብ ኢትዮጵያ ኢና ተዳሊና። ጽቡቕ ኣሎ። ክሳብ ካብ 100 ሜትሮ ክሳብ እቲ ማራቶን ዝበሃል ዲስታንስ ንሽፍኖ ኣለና። እሞ እንታይ ኣለካ መወዳእታ? ህዝቢ ካባና ብዙሕ ክጽበ እዩ። ኣይ ሆፕ ከዓ ኩላትና ኣብ ዘለና ቶፕ 10 ክንኣቱ ብዙሕ ትጽቢት ኣለና። ነዚ ውድድር ብጣዕሚ ጽቡቕ ተዳልየ ዘለኹ። ምኽንያቱ ኣብ ካልኦት ሃገራት ከይድና፣ ኣብ ኢትዮጵያ ከይድና ነዚ ዝበቅዕ ልምምዳት ምስቶም ተመክሮ ዘለዎም ምስኦም ሰሪሕና ጽቡቕ ዝኾነ ልምምድ ጌርና፣ ኣብዚ እውን ሕጂ ሃገርና ድሕሪ ምምጻእና ጽቡቕ ዝኾነ ልምምድ ኣብ ምክያድ ንርከብ ኣለና። ኩነታት ጥዕና ይኹን ዋላ ኩሉ ነገራት ልምምድ ጽቡቕ እዩ ዘሎ። እወ፣ ነዚ ናይ ኦሎምፒክ 2020 ብክልተ ኣወዳት በቲ BCI ዝተዋህበ ኮታ መሰረት ክልተ ደቂ ተባዕትዮ ሓንቲ ደቂ ኣንስትዮ እዩ ተፈቒደልና ማለት እዩ። ብኡ መሰረት ድማ እቲ ኣገባቡ ዝሓለወ ምርጫ ተኻይዱ፣ እቲ ኩሉ ነገር ስታተስ ኣብ ደገ ዝወዳደሩ፣ በቲ ኣብ ደገ ዝወዳደሩ ውፅኢቶምን ብቕዓቶምን ተራእዩ፣ በቲ ፕሮፌሽናል መልክዕ፣ ካልእ እውን ፌደሬሽን እውን ናቱ ፐርሰንት ሒዙ፣ እቲ ዝለዓለ ድማ ነሰልጣኒ ዝምልከትን ብቕዓት ዝምልከትን ኣገባባት ካብ ነዊሕ ግዜ ተሰሪሕሉ፣ በቲ ፕሮፌሽናል መልክዕ ተሰሪሑ። በዚ መሰረት ድማ ኣማኑኤልን ኣማን ገብረእግዚኣብሄርን መርሃዊ ቅዱስን ተመሪጾም ኣለዉ። ሙሳና ደበሳይ ድማ ካብ ደቂ ኣንስትዮ ተመሪጻ ኣላ ማለት እዩ። ንምድላዋትና ዝምልከት ድማ ብዝያዳ ከም ፕሮፌሽናል ብዙሕ ውድድራት ኣብ ደገ እዩ ክወዳደሩ ቀንዮም። መርሃዊ ቅዱስ ኣብ ዝተፈላለየ ካብ ቱርኪ ኣትሒዙ ካልእ ዝተፈላለየ ውድድራት ክካየድ ቀንዩ እዩ። ኩላና ከም ንፈልጦ ድማ ኣማኑኤል ገብረእግዚኣብሄር ድማ ኣብ ጂሮ ዲኢታልያ ክሳተፍ ቀንዩ ማለት እዩ። ስለዚ እዚ እቲ ቀንዲ ኣካል ናይ ምድላዋት ናይዚ ኦሎምፒክና ኮይኑ እቲ ውድድር፣ ውድድራቶም ወዲኦም ድማ ኣብዚ ንኣስታት 15 መዓልቲ ተጠርኒፎም ልክዕ ነቲ ዝጽበየና ዘሎ ውድድር ዝመስል ምስኡ ዝዳረግ ልምምድ ጌርና ድማ ተዳሊና ኣለና። ምናልባት እዚ ንኸዶ ዘለና ውድድር ድማ ኩሎም እቶም ሓያላት ናይ ዓለም ኣለዉ ዝበሃሉ ዝመፅዎ ውድድር ስለ ዝኾነ ንሕና እውን ብዕቱብ ተዳሊና ኣሎና። ከም ዕላማ ዝሓዝናዮ ድማ እቲ ዝነበረ ናይ ቅድሚ ሕጂ ዳንኤል ኣብ 2012 ኣብ 16 እውን ተሳቲፉ ጽቡቕ ውጽኢት ኣምጺኡ ነይሩ ማለት እዩ። ናይ 47 48 ውጽኢት ኣምጺኡ ነይሩ። ብዝያዳ ድማ ንሕና ነቲ ደረጃ ንኸመሓየሽን ደረጃና ክንዕወትን ከም ዕላማ ሒዝና ንኸይድ ኣለና። ብደቂ ኣንስትዮ እውን ናይ መጀመርያ ተሳታፊት እያ ሞሳና ደበሳይ፣ ተሳቲፋ ድማ እታ ናታ ውጽኢት ድማ ከም ናይ መጀመርያ ጓል ኣንስተይቲ ንመጀመርያ ግዜ ከም ክብረ ወሰን ክተሓዝ እዩ። ብድሕሪ ድማ ኣብቲ ዝቕጽል ከምኡ እንዳበለ ተወራራሲ እዩ ማለት እዩ። ብኸምዚ ዓይነት ዕላማ ሒዝና ኣለና። ህዝቢ ኤርትራ ብፍላይ ድማ ኣፍቃሪ ስፖርት ኩሉ ግዜ ብፍላይ ኣብ ብሽክለታ ኣብ ጎንና ኮይኑ የማምቖና እዩ። ንሕና ድማ ልክዕ እዩ ከምዚ ክብሎ ዝጸናሕኩ፣ ነዚ ክብሎ ዝጸናሕኩ ከም ዕላማ ሒዝናዮ ንኸድ ኣለና። ነቲ ደረጃና ንምዕባይ ውጽኢት ንምምጻእ ንኸይድ ስለ ዘለና ኩሉ ግዜ ኣብ ጎንና ኮይኑ ክከታተልን ክስዕበናን ንሕና ድማ ብዝተኻእለና መጠን ዓቕምናን ልዕሊ ዓቕምናን ጽዒርና ነቲ ንሱ ዝደልዮ ዕላማ ንኽንሃርም ድማ ብዝተኻእለና ክንቃለስ ኢና። ኣፍቃሪ ስፖርት ህዝቢ ኤርትራ ብምሉኡ ድማ ኣብ ጎንና ኮይኑ ነዚ ውድድር እዚ ክከታተሎ በዚ ኣጋጣሚ ክገልጽ እደሊ።